سلامن طعنان نخلكم تخاتلتي يخون اندابلكو نابناي لمعنت مدبي كاتو ابناي لمعنتي مدبي كم تلمود نعخم نتخاتلتي يمهريو الى حسبكو مدب هيزلكم مصيلهو ناي لمعنتي مدبي زلعلو بزعبا ناي متلو عينتاتن دقانستيو زفتوو ناي متلو عينتك اين ايو زبل حساب كنرينا دق تبعتيو استفلالي الرأي اللوم حدا دق انستيو ججيف متلو اين زفتوا زبلو لو حدا دق تبعتيو دما ازي زقدس ايكونن ابصوتاو ركب زلني كእለትን عقمن ينبر ناي متلو ججفي اقداس يكونن زبلون دق تبعتي لو ኣብ ደቂ ኣንስትዮ እውን ተመሳሳሊ ሓሳብ ኣሎ ኣነ ግጅፍ ዝበለ መትሎ ዘለዎ ወዲ ዝፈቱ ዝብላ ደቂ ኣንስትዮ ኣለዋ ሓድሓዲን ድማ ግጅፊ ኣገዳሲ ይኮነን ኢለን ዝሓስባ ደቂ ኣንስትዮ እውን ኣለዋ ስለዝኾነ ነዚ ሓሳብ ምስ ኣርባዕተ ዓይነታት መትሎ ኣታሒዝና ኣብዚ መደብና ክንሪኢና እስካብ ናይ መደበይ ፍጻመ ሓቢርኩም ንጸንሑ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካእን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ሰድራ ንኽትኮኑ ብኽብሪ ንሓትት መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ጌርኩም ጀምርዎ ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ ኣርባዕተ ዓይነታት መትሎ ኣለዉ ቀዳማይ ብጣዕሚ ገጅፍ መትሎ ንብሎ እዩ ካልኣይ ንሪኦ ድማ ናብ ጎኒ ጥዊ ዝበለ ዓይነት መትሎ እዩ ናይ ሓደ ደቂ ተባዕትዮ ናብ ፀጋም ጥዊ ዝበለ መትሎ እንትኾን ናይ ሓድሓዲኦም ድማ ናብ የማን ጥዊ ዝበለ መትሎ እዩ እቲ ሳልሳይ ንሪኦ ዓይነት ድማ ድንን ዝበለ ወይ ድማ ቅንዕ ዝበለ ዓይነት መትሎ እዩ ናብ ታሕቲ ጥዊ ዝበለ መትሎ ዘለዎም ኣለዉ ናብ ላዕሊ እውን ቅንዕ ዝበለ መትሎ ዘለዎም ደቂ ተባዕትዮ ኣለዉ እቲ ራብዓይ ንሪኦ ድማ ንእሽተይ እንብሎ ዓይነት መትሎ እዩ እዞም ዓይነታት መትሎ ኣፈላለዮም እንታይ እዩ ንደቂ ኣንስትዮ ንምዕጋብከ ኣይን ዝበለፀ እዩ ዝብል እውን ክንርኢና ፈለማ ንጅምር በቲ ቀዳማይ ዓይነት መትሎ እዩ ንሱ ድማ ብጣዕሚ ገጅፍ ንብሎ መትሎ እዩ እዚ ድማ ካብ 14 ኢንች ንላዕሊ ክኾን እንተሎ እዩ ገጅፍ ንብሎ ብርግዲ እውን ካብ 8 ኢንች ንላዕሊ ክኸውን እንተሎ ገጅፍ መትሎ ይበሃል ኣብዝሓ ግዜ ደቂ ኣንስትዮ ገጅፍ መትሎ ዝፈትዋሉ ምክንያት እንታይ እዩ እቲ ቀዳማይ ንኹሉ ክፋል ብልዕተን ስለዝነኽኦ ገጅፍ መትሎ ኣብ ዝኾነሉ ግዜ ንኹሉ ክፋላት ብልዕተን ስለዝነኽኦ ናብ ዕግበት ይበፅሓ እየን ካብዚ ብተወሳኺ ድማ ንምርኣይ እዩ ገጅፍ መትሎ ኣብ ዝኾነሉ ግዜ ንጾታዊ ርክብ ዘለወን ድልውነት ናይ ጾታዊ ርክብ ስምዒተን እውን ንኽውስኽ ስለዝሕግዘን ስለዚ ገጅፍ መትሎ ሓደ ደቂ ኣንስትዮ ዝፈትዋሉ ምክንያት እቲ ቀዳማይ ንኹሉ ክፋል ብልዕተን ክነኽእለን ስለዝደልያ ካልኣይ ድማ ንገጅፍ መትሎ ሪኤን ናይ ጾታዊ ርክብ ስምዒተን ንኽለዓለለን ስለዝደልያ እዩ ኣብ መበል ካልኣይ ንሪኦ ዓይነት መትሎ ድማ ናብ ጎኒ ጥዊ ዝበለ ዓይነት መትሎ እዩ ናብ ጎኒ ጥዊ ኢሉ ኣብዝሓ ግዜ ካብ 3 እስካብ 4 ኢንች ርጉዲ ዘለዎን ካብ 7 ኢንች ንላዕሊ ቁመት ዘለዎን እዩ እዚ ዓይነት መትሎ ብብዙሓት ደቂ ኣንስትዮ ተፈታዊ ካብ ዝኾኑ ዓይነታት መትሎ እቲ ቀዳማይ እዩ ንምንታይ እዩ ናብ ጎኒ ጥዊ ዝበለ ዓይነት መትሎ ብደቂ ኣንስትዮ ተፈታዊ ኮይኑ ዝብል ክንርኢ እንተለና እቲ ቀዳማይ ንጂስፓተን ብቐሊሉ ስለዝንኽእለን እዩ ከም ዝፍለጥ ደቂ ኣንስትዮ ናብ ናይ ጾታዊ ርክብ ዕግበት ንኽበፅሓ ካብ ዝሕግዘን እቲ ቀዳማይ እንታይ እዩ ክፋል ብልዕተን ወይ ድማ ጂስፓት ንብሎ ማለት እዩ እዚ ዓይነት መትሎ ካብ ኩሉ ዓይነት መትሎ ብዝሓሸ ድማ ንጂስፓት ብቐሊሉ ይነኽኦ እዩ ነዚ እዩ ድማ ደቂ ኣንስትዮ ጥዊ ዝበለ መትሎ ብዝበለፀ ዝፈትዋ ካብ ዝብተወሳኺ ድማ ካብ 3 እስካብ 4 ኢንች ርጉድን ካብ 7 ኢንች ንላዕሊ ቁመትን ስለዘለዎ ኣብ እዋን ጾታዊ ርክብ ብቐሊሉ ንደቂ ኣንስትዮ ንምዕጋብ ዝተመረፀ እዩ ኣብ መበል ሳልሳይ ንሪኦ ድማ ሁክድ ወይ ድማ ድንን ዝበለ ወይ ድማ ናብ ላዕሊ ቅንዕ ዝበለ ዓይነት መትሎ እዩ እዚ ዓይነት መትሎ ናይ ጾታዊ ርክብ ናይ ፖዚሽን ዓይነት ይመርፅ እዩ እዚ ዓይነት መትሎ ዘለኩም ደቂ ተባዕትዮ ብዝረኸብኩሞ ናይ ጾታዊ ርክብ ዓይነት ፖዚሽን ጾታዊ ርክብ ክትፍጽሙ የብልኩምን ምክንያቱ እንታይ እዩ ነታ ጓል ኣንስተይቲ ናብ ዕግበት ንምብጻሕ ዕድልኩም ዝናእሰ ስለዝኸውን እዩ ብፍላይ ድማ ሚሽነሪ ንብሎ
ታጓል ኣንስተይቲ ብታሕቲ ኮይና ንሱ ብላዕሊ ኮይኑ ዝፍጸም ናይ ጾታዊ ርክብ ናይ ፖዚሽን ዓይነት በዚ ዓይነት መትሎ ኣይምረጽን። ሚሽነሪ ናይ ፖዚሽን ዓይነት በዚ መትሎ ማለት እውን ንላዕሊ ቅንዕ ዝበለ ወይ ድማ ናብ ታሕቲ ድንን ብዝበለ መትሎ ክፍጸም እንተሎ ንጅስፓተን ብፍጹም ክነኽኦ ኣይኽእልን። እዚ ድማ እታ ጓል ኣንስተይቲ ብጾታዊ ርክብኩም ዕግበት ንኸይትረክብ ይገብራ እዩ ወይ ድማ ናብ ዕግበት ንኽትበጽሕ ብጣዕሚ ነዊሕ ግዜ የድልያ እዩ ማለት እዩ። ስለዝኾነ ከምዚ ዓይነት መትሎ እንተሃሊኩም ብሚሽነሪ ፖዚሽን ጾታዊ ርክብ ክትፍጽሙ የብልኩምን። እሞ እንታይ ዓይነት ናይ ጾታዊ ርክብ ናይ ፖዚሽን ዓይነት ክንጥቀም ደኣ ኣለና ክትብሉ ትኽእል ኢኹም። ብዝበለጸ ከምኒ ዶጊ ስታይል ናይ ፖዚሽን ዓይነት እታ ጓል ኣንስተይቲ ተንበርኪኻ ነእዳዋ ናብ ቅድሚት ብምስዳድ ተጎዝጊዛቶም ካብ ሕቆኣ ድንን ኢላ ዝፍጸም ናይ ጾታዊ ርክብ ናይ ፖዚሽን ዓይነት ተጠቒምኩም ጾታዊ ርክብ እንተፈጺምኩም ኣዕጋባይ ጾታዊ ርክብ ንኽተሕልፉ ዝሕግዘኩም እዩ። ስለዝኾነ ሚሽነሪ ናይ ጾታዊ ርክብ ናይ ፖዚሽን ዓይነት ዘይኮነስ ዶጊ ስታይል ናይ ፖዚሽን ዓይነት ተትጥቀሙ ይምረጽ። እዚ ፖዚሽን ንጂስፓት ንምንካእ ስለ ዝሕግዘኩም ናብ ዕግበት ክተብጽሕወን ዝሕግዘኩም እዩ። ኣብ መበል ራብዓይ ንሪኦ ዓይነት መትሎ ድማ ንእሽተይ ንብሎ ዓይነት መትሎ እዩ። እዚ ድማ ካብ 3 ኢንች ንታሕቲ እንተኮይኑ እዩ። ካብ 3 ኢንች ንታሕቲ መትሎ እንተሃሊኩም ንእሽተይ መትሎ ኣለኩም ክበሃል ይከኣል እዩ። ነዚኦም ምስራና እዞም ዓይነታት መትሎ ክንድዚ ኣፈላላይ ከም ዘይብሎም ክትፈልጡ ኣለኩም። ቀደም ኢለ ከም ዝሓበርኩልኩም ኣፈላላዮም ደቂ ኣንስትዮ ገና ንመትለኹም ክሪኣ እንተለዋ ንጾታዊ ርክብ ዘለወን ስምዒት ናይ ምልዓልን ንኹሉ ክፋል ብልዕተን ናይ ምንካእ ኣፈላላይ እምበር ኣብ እዋን ጾታዊ ርክብ ዕግበት ናይ ምሃብ ኣፈላላይ ኣይኮነን። ኮይኑ ግና ገጅፍ መትሎ ይሃልኹም ንእሽተይ መትሎ ይሃልኹም ክትጥቀምዎ ዘለኩም ናይ ጾታዊ ርክብ ናይ ፖዚሽን ዓይነት እንተፈሊጥኩም ቅድሚ ናብ ጾታዊ ርክብ ምእታውኩም እውን ኣብ ፎር ፕሌይ ክትገብርዎ ዘለኩም ነገራት ብደንቢ ፈሊጥኩም እንተፈጺምኩምሞ ብዘለኩም ናይ መትሎ ዓይነት ንደቂ ኣንስትዮ ክተዕግቡ ትኽእል ኢኹም። ምክንያቱ እንታይ እዩ? በጻብዕትኩም ጥራሕ እውን ንደቂ ኣንስትዮ ክተዕግቡ ትኽእል ኢኹም። መትሎ ድማ ካብ በጻብዕቲ ናይ ምንኣስ ዕድሉ ብጣዕሚ ንእሽተ እዩ። ዝተፈላለዩ መደባተይ ርኢኹም ዝተፈላለዩ ጥበባት ጾታዊ ርክብ ክትመሃሩ ትኽእል ኢኹም። ካብዚ ብተወሳኺ ድማ ከምቲ ቅድም ኢለ ዝሓበርኩልኩም ንኣብነት ንታሕቲ ድንን ዝበለን ወይ ድማ ንላዕሊ ቅንዕ ዝበለ መትሎ እንተሃሊኩም ሚሽነሪ ክትጥቀሙ የብልኩምን። ከምቲ ዝበልኩኹም ብዶጊ ስታይል ናይ ፖዚሽን ዓይነት ክትጥቀሙ ኣለኩም። ክትጥቀምዎ ዘይብልኩም ናይ ፖዚሽን ዓይነታት ብምፍላጥ ጥራሕ ክትዕግብዎን ከም ትኽእሉ ክትፈልጡ ኣለኩም። ብዘለኩም ናይ መትሎ ዓይነት ቀሙ ዘለኩም ናይ ፖዚሽን ዓይነት ፈሊኹም ብምፍላጥን ቅድሚ ናብ ጾታዊ ርክብ ምእታውኩም ዝፍጸም ፎር ፕሌይ ብደንቢ ብምጥቃምን ዕጋባይ ናይ ጾታዊ ርክብ ክትፍጽሙ ትኽእል ኢኹም። ስለዝኾነ ናይ መትሎ ሳይዝ ዘይኮነስ ናይ ጾታዊ ርክብ ጥበብ ምፍላጥ ኣገዳሲ ነገር ምዃኑ ብምፍላጥ ንመደባተይ ክትከታተልዎ ክሕብረልኩም ይደሊ። መትሎኹም ንውሕን ዝበለ ግዜ ደው ኢሉ ንኸይጸንሕ ካብ ዝገብሩ ነገራትን ናይ ጾታዊ ርክብ ድሌትኩምን ስምዒትኩምን ንኽጠፍእ ካብ ዝገብሩ ነገራት ወልፊ እቲ ሓደ ስለዝኾነ ዝተፈላለዩ ወልፍታት እንተሃሊኩም እውን ከተውግድዎም ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ከተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት በፂሑ ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንቻነልና ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። ያኔለ